ለንቅነ ዝወርድ ዘሎ ናይ መንእሰያትና ኣዝዩ ደሰክፍ ነገር እየ ክዛረብ ደልየ። ብጣዕሚ ልብኻ ዝትንክፍ ዘሕዝን ነገር እዩ። ማለት ኣብ ስደትና ከምዚ ኢልና ነንሕድሕድና ክንተሓጋገዝ ዘይምኽኣልና፣ ንኣሽቱ ኣሕዋትና ክንከውን ዘይምኽኣልና ብጣዕሚ በቃ ሰብ ምዃንካ ዘሕፍር ነገር እዩ በቃ ብጣዕሚ። ስለዚ ሰብኣውነትና ረሲዕና ኣለና። ንኣሕዋትና ንኹን፣ ንኣሽቱ ኣሕዋትና ኣጆኹም ንበሎም። ብዕድመ ድዩ ብናይ ስደት ተመክሮ ቁሩብ ንበልጾም ሰባት እንተ ደኣ ኣለና ኮይና፣ ኣብ ስደቶም እዞም ሰባት እዚኦም ዕዉታት ንክኾኑ ንሓግዞም፣ ብተኻእለ መጠን ንሓግዞም፣ ኣለናልኩም ንበሎም። ብሓፈሽኡ ግን ኩላትኩም ኣንቱም መንእሰያት ንኣሽቱ ወለዶ፣ እዚ ኩሉ ሰሓራን ባሕርን ሰጊርኩም መጺኹም፣ ኣብቲ ይኾነና እዩ ዝበልኩሞ ዓዲ ምስ ኣተኹም፣ ብሕማቕ ነገራት፣ ወልፍታት፣ ብዘይጠቅም ካልእ ካልእ ነገራት ተሰኒፍኩም ስጋብ ሞት ክትበጽሑ፣ ከምኡ እውን ኣንጻር ኣሕዋትኩም ሓድሕድ ክትበኣሱ ጽቡቕ ኣይኮነን። ዝኾነ ይኹን ፍልልይ ክህልወና ክእል እዩ፣ ግን ንጽቡቕና ጥራይ ክንሓስቦ ክንክእል ኣለና። ፍሉይነትናስ ጽቡቕነትና ምዃኑ ኣሚንና ተኸባቢርና ክንከይድ ክንክእል ኣለና። ካልኣይ ነገር፣ ዝኾነ ፍልልይ ክህሉ፣ ፖለቲካ ክህሉ፣ ሓሳብካ ክዕወት፣ ዝኾነ ነገር ንክህሉ ንስኻ ምስ ሃለኻ እዩ ዝህሉ። ስለዚ ኩሉ ክህሉ ንሕና መጀመርያ ንሃሉ። ስጋብ ከምዚ ደረሓሓቕ የብልናን። በጃኻትኩም ኣብ ዓለም ሙሉእ ኸድካ ፍልልይ ናይ ሓሳብ፣ ፍልልይ ናይ ፖለቲካ ዘይብሉ ህዝቢ የለን። ወይ ክልተ ሰለስተ ናይ ፖለቲካ ኣረኣእያ ዘይብላ ሃገር የላን። ኣባና በጺሑ ግን ዘይነበረ ኣብ ታሪኽና፣ ሙሉእ መዋእሉ ኣብ ታሪኽና ተራእዩ ዘይፈልጥ ነገር ስጋብ ከምዚ ወሪድና መዛረቢ ሰባት ክንከውን ብጣዕሚ ኣዝዩ ዘሕዝን ነገር እዩ። ስለዚ ንሕሰበሉ፣ ብፍላይ መንእሰያት በጃኻትኩም ንነብስኹም ኣሕሊፍኩም ኣይትሃብዋ፣ ባዕልኹም ተኸላኸሉላ። ልዕሌኹም ንነብስኹም ክሓየላ ዝኽእል ሰብ የለን። ብዝተኻእለ መጠን ድማ ዝኾነ ይኹን ነገር ከጋጥም ከሎ ከምቲ ኩሉ ንዓኹም ዝጸርፈኩም ኮይኑ ዝስምዓኩም ወይ ዘርሕቐኩም ሰብ ኣይኮነን። መዓት ንፉዓት ኣሕዋት፣ መዓት ዓበይቲ ሰባት ከም ዘለውኹም ክትፈልጡ ኣለኩም። ቅርብ ኢልኩም ንኣሕዋትኩም ዘድልየኩም ሓገዝ ሕተቱ። ብዓቢኡ ኸኣ ንዓኹም ትጽበ፣ ሃንቀው እንዳበለት ማዕጾ ገም ክብል ከሎስ ወደይ ዶ ኾን መጺኡ እንዳበለት ትጽበ ወላዲት ኣላ። ንዓኣ ዘክሩ። ስለዚ ከምቲ ዝወጻኹሞ ዘይኮነስ ዕዉታት ሰባት ኮንኩም ክትምለሱ፣ ወላዲትኩምን ስድራኹም ብምሉኦም ዝቐስኑሉ ነገር ጥራይ ክትሓስቡ ኣለኩም። ንነብስኹም ኮንኩም ንህዝብኹም ንሃገርኩም ትኾኑ ጽባሕ ንስኻትኩም ኢኹም። ስለዚ ንስኹም ተለኹም እዩ ኩሉ ነገር ዝህሉ። ቀዳምነት ምስ ኣሕዋትኩም ተኸባቢርኩም ነብስኹም ዓቅቡ ካብ ዝኾነ ወልፍታት። ኩሉ ነገር ንስኹም ተለኹም እዩ ዝህሉ። ኣዴኹም ኣብ ቅድሚ ዓይንኹም ክትረኣየኩም ክትክእል ኣለዋ ኩሉ ግዜ። ዝኾነ ነገር ትገብርዎ ነገር ኣዴኹም ኣብ ቅድሚ ዓይንኹም ክትረኣየኩም ኣለዋ ቅድም። እዚ እንተ ገይረስ ነደይ እንታይ ክመጽኣ እዩ ዝብል፣ ወይ ኣነ ከምዚ ተኾይነስ ኣደይ እንታይ ክትብል እያ ዝብል ነገር ኣብ ቅድሚት ከተቐምጥዎ ኣለኩም። ፕሊስ በጃኹም፣ ሃንቀው ኢለን ዝጽበያ ኣዴታት ኣለዋና። ብሰላም ተመሊስና ኣብ ዓድና ንዐአን ንረኽበሉ ግዜ የምጽኣልና። ንሳተን እውን ደቀን ሓቒፈን ብሰላም ንራኸበሉ ኩሉ ነገር ርሑቕ ኣይክኸውን እዩ። ጥራይ በጃኻትኩም ንጸዋወር፣ ንከባበር፣ ሓድሕድ ንፋቐር፣ ኩሉ ክህሉ ንሕና ንሃሉ።